ከምተ ጋሩ ከትፉን አልቶሞኒ ኢልናን በተግባር ዝጨፍጨፍናን ጸላትና መሊናን ምንም ሳስተዋደደ ቃልስና ተጠናሂሩ ክቅጽል ይክብሉ ነበርቱ ወረዳ ኣገላ ተዛሪቦም ጸላትና ተላፊኖም ኣብ ልዕልና ሰፍ ዘይብል ግፍዒ ፈጺሞም እዮም ብምባል ነዚ ንምምካድ ድማ ደቅናን ኣሕዋትናን ካብ ምስላፍ ብተወሳኺ ንበዓልትና እውን ደጀን ኮይንና ኣብ ምቅላስ ንርከብ ክብሉ ተዛሪቦም ኣነ ንባዕለይ ክልተ ቆልዓ ገድለ ንባዕለይ እውን ነባር ኣቐሙ ተባሂለ ተሰሊፈ ነይረ ግን ዓብዪ ኸ ኣኻኢሎም መልሾምን ብደጀን ኮይነ ግን ህይውን ማሕበራት ክጠናኸሩ ሰብ ክጋደል ዓቕሚ ዝፈቐደሉ ክንቀሳቀስ ክውደብ ብዙሕ መልእኽቲ እናመሓለፍኩ እየ ፅንሐ ጠላእትና ብልክዕ ልክዖም እንዳሃብካ ካብ መሬት ትግራይ ሓግሂካ ንምፃእ ድልዋት ኢና ዘለና ማለት እዩ ከም ደቅና ኣብዚ እዋን እዚ ካብቲ ወፂና ተቃሊሶም ንዝፀላእ እዚ ደራዒሞም እዚኦም ከርእዩና ከለዉ ካልኣይ ከም ዝተፈጠርና ኢና ንሪኦ እቶም ደቅና ብምቅላሶም ድማ ይሕጉሰና ንሕና እውን ብድሕሪኦም ደጀን ወለድና ቀደሙ እንዳተቃልስና ኢና መፅና ደቂ ተቃልስቲ ደቂ ጀጋኑ እየን ህይውን ኣቃሊስና ካብ ዓድና ንወፃኢ ስለ ዘይብልና ስጋዕ መጨረሻ ክንቃልስ ኢና ምስ ሰራዊትናን ደጀናን ኮይና ማለት እዩ እዞም ጸላእትና ከም ተጋሩ ከፅኖትና ተመንዮም ብተግባር እውን ጨፍጭፎምና ናጋፊዖምናምን እዮም ዝበሉ እቶም ነበርቲ ወረዳ ኣገላ ነዚኣቶም መሊና ንምንምሳስ ዝተዋደደ ቃልስና ተጠናኺሮ ክቅፅል ኣለዎ ድማ ኢሎም እዩ እውን ጸላእትና ጸላእትና እዮም ትግራይ መሬታ እምበር ንህዝባ ስለዘይደልዋ ብዙሕ ፈፂሞም እዮም ዓመትን ገለን ወርሒ ዘይካ ቃልስን ቃልሲ ጥራሕን መማረፂ ካልእ መፍትሒ ዘይብሉ ምዃኑ ብደጀንነቱ እናጠናኸረ ብግንባር ድማ ደቁ እናሰለፈና መሰል ዓርሶ ወሰነና ኣረጋጊፅና ክነብረሉ ንኽእል ዕድል መፍጣር በስተቀር ካልእ መፍትሒ ስለዘይብሉ ንዚ ነገር እዚ ደቅና እናሰለፍና መስራዕ ኸይ ዛሪ ንሕና ከ ኣብ ደጀን ኮይና ቃልስን ክነቃልስን ብጣዕሚ ኢና ንንቀሳቀስ ዘለና ካሊእ ፕሮግራም ይብላ ንቶም ጸላእትና ጠሪስካ ሓመድ ድቦኦም ንምእታው መሪር ዝኾነ ቃልሲ እዩ ፅበየና ዘሎ ህዝቡን ማለት እዩ ጸላእትና ኣብዚ ሕዚ እዋን ካብቲ ዝተረፈ ህዝቢ ትግራይ ብጥሜትን ሕማምን ንምፅናት ይሰርሑ ምህላዎም ዝገለጹ እቶም ርእቶ ሃብቲ ነበርቲ ወረዳ ኣገላ ነዚ ብቕልጽምና ክንፍጽሖን ተሓጋጊዝና ክንሓልፎን ይግባእ ክብሉ ድማ ተዛሪቦም መጨረሻ ወዲ ሰብ ዝደልዮም ነገራት ኩሎም ተዓጺና ኣለና ንዙይ ምፍንጻሕ እንድሕር ኮይኑ ግን ኩላህና ኣጠቓላሊ ደጀናን ግንባርናን ተረዳዲእና እንዳቃለስና ንሕና እውን ደጀን ኮይንና ዝከኣለና ናስራሕና ናይ መጨረሻን መወዳእታን ብቕልፅምና ከምንፍንፅሕ ፈሊጥና ክንቃለስ እዩ ዘለና ብደጀንን ብግንባርን እየ ዝብል ካብዚ ሒዝና ዘሎና ዓቐስ ምንም ዝመፀና ነገር የለን ወዲ ሰብ ኣብ ውሽጢ እንቋቑሖ ኮይኑ ተሽከርኪሩ ኣይነብርን ካብ ዘለትካ ከፊልካ ነዛ ፀባብ እዋን እዚኣ ክሓልፍ ከዓ ናይ መትሕባር ጉዳይ ስለ ዝግበር ዘሎ ተኸፋፊልካ ክውፃእ በስተቀር ካልእ መፍትሒ ዘይብሉ ምዃኑ እናተረዳደ እዩ ትኽእል